ሰላም ሰላም ኣሕዋት፣ ብዛዕባ ሓንቲ ኣርእስቲ ሒዘልኩም መፅእ ዘለኹ። ንሳ ኸዓ ዝኾነ ነገር ክንገብሮ እንደሊ ኣዝዩ ደስ ዝብለና ወይ ከዓኒ ኣብ ልብና ዘሎ ወይ ኣብ ሓሳብና ዘሎ ክንገብሮ ክንፍጽሞ እንደሊ ነገራት ንክንገብር ወይ ከዓኒ ንክንዕወት ዝሕግዛና ሰለስተ ነጥብታት ሒዘልኩም መፅእ ኣለኹ። ምሳኻትኩም ዘለኹ ተስፋ መልኣከ። እቲ ጠቓሚ ዝብል ቻነል ሳብስክራይብ፣ ላይክ፣ ሸር ክትገብሩ ከዓኒ ንዝያዳ ሓድሽ ቪድዮታት ኣብ ዝሰርሖ ተኻፈልቲ ምእንቲ ክትኮኑ፣ ቀልጢፍኩም ምእንቲ ክትረኽብዎ፣ ንኹላትኩም ነቶም ሳብስክራይብ ዘይገበርኩም ሳብስክራይብ ክትገብሩ፣ ላይክ፣ ሸር ክትገብሩ ዝያዳ የተባብዓኩም። ብምቕጻል ብዛዕባ እተን ሰለስተ ፋንዳሜንታል ዝኾና ባእታታት ንሓደ ነገር እስኻ እትብህጎ፣ እትደልዮ፣ ብዛዕባ ክብደት ምቕናስ ክኾን ይኽእል እዩ፣ ወይ ኣብ መዓልቲ ዝተወሰነ ገጻት ናይ መጽሓፍ ምንባብ ክኸውን ይኽእል እዩ፣ ወይ ዝተወሰነ ግዜ ምስ ስድራኻ፣ ምስ ደቅኻ ግዜ ምሕላፍ ክኸውን ይኽእል፣ ወይ ሓደ ሞያ ከተጥሪ ዝደለኻዮ ክኸውን ይኽእል። ዝተፈላለዩ ዕላማታት ኣብ ህይወትካ ክትፍጽሞ ትደሊ፣ ንአን ንክትገብር ወይ ከዓኒ ንአን ንክትጅምር ዝሕግዛኻ ሰለስተ ኣገደስቲ ነጥብታት እየ ሒዘልኩም መፅእ ዘለኹ። እምበኣር ክሳብ መወዳእታ ጽን ኢልኩም ተኸታተሉኒ። ኣዝዩ ኣዝዩ ኣገዳሲ ዝኾነ ሓበሬታ ስለ ዝኾነ ማለት እዩ። ስለዚ እታ ቀዳመይቲ ኣዝያ ኣገዳሲ ዝኾነት እንታይ እያ? ይጽንሓለይ ጽባሕ ክገብሮ እየ ዘይምባል እያ። እዚኣ እታ ናይ መጀመርታ መትከል ወይ ከዓኒ ኣገዳሲት ፕሪንሲፕል እያ። ኩሉ ግዜ ይጽንሓለይ ንብል ተዳ ኮይንና፣ ጽባሕ ክገብሮ እየ ንብል ተዳ ኮይንና፣ ጽባሕ ኣይትመጽእን እያ። ስለዚ ንዝኾነ ዕላማኻ ማለት እዩ፣ ንዝኾነ ዝሓሰብካዮ ሓሳብ ክኸውን ይኽእል እዩ፣ ንዝኾነ ክትገብሮ ክትፍጽሞ እትደሊ መደብ ክኸውን ይኽእል እዩ። ክትገብሮ እንተ ደኣ ኮይንካ ይጽንሓለይ ወይ ከዓ ጽባሕ ክገብሮ እየ ክትብል ኣይግብኣካን እዩ። እታ ዝበለጸት መዓልቲ ንኽትጅምር ሎም መዓልቲ እያ። ምንዋሕ ጽቡቕ ኣይኮነን። ፕሮክራስቲኔሽን እዩ ዝበሃል ብእንግሊሽ። ፕሮክራስቲኔት ምግባር፣ ይጽንሓለይ ምባል፣ ክገብሮ እየ፣ ጽባሕ ከርክበሉ እየ፣ ከርክበሉ እየ፣ ከርክበሉ እየ ምባል ንኹሉ ነገር ከየርከብካሉ ኢኻ ትተርፍ ማለት እዩ። ስለዚ ቁጽሪ ሓደ ኣዝያ ኣዝያ ኣገዳሲ ነጥቢ እንታይ እያ? ከም ዝበልኩኹም ይጽንሓለይ ዘይምባል፣ ጽባሕ ክገብሮ እየ ዘይምባል። ስለዚ እየ ድማ ነዚኣ ቪድዮ ዝገብራ ዘለኹ። ካብ ጽባሕ ይጽንሓለይ ዝብል ሎም መዓልቲ እንተታ ንስኻትኩም እዚ ሓሳብ እዚ ኣካፊለኩም፣ ንስኻትኩም ከኣ ናይዚ ሓሳብ ተጠቐምቲ ኮይንኩም እንተ ደኣ ነቲ ዕላማኹም ሸቶኹም ክትሃርምዎ ክኢልኩም ኣዝዩ ኣገዳሲ ስለ ዝኾነ ማለት እዩ። እዚኣ እታ ቀዳመይቲ እያ። እታ ካልኣይቲ ከኣ ርእሰ ምትእምማን እዩ። ዝኾነ ነገር ክትገብር እንከለኻ ርእሰ ምትእምማን ክህልወካ ኣለዎ። ኣብ ገዛእ ርእስኻ፣ ኣብ ክእለትካ፣ ኣብ ሓሳባትካ፣ ኣብቲ ክትገብሮ ዝደለኻ፣ ኣብ ዕላማኻ፣ ኣብ ህይወትካ ዕዉት ኮይንካ ምእንቲ ክትወጽእ ርእሰ ተኣማንነት የድልየካ። ኩሉ ግዜ ርእሰ ተኣማንነት ዘለዎ ሰብ ካብ ካልኦት ሰባት ኮንፊርሜሽን ወይ ከዓኒ ደገፍ ናይ ካልኦት ሰባት ከይረኸበ ነቲ ክገብሮ ዝደሊ ነገራት ብቐሊሉ ከተግብር ይኽእል እዩ። ምኽንያቱ መጀመርታ ኣብ ርእሱ ተኣማንነት ኣለዎ። ብዛዕባ ገዛእ ርእሱ ዘሎ ኣመላኻኽታ ቅኑዕን ብርኽ ዝበለን ስለ ዝኾነ ነቲ ዝደልዮ ነገራት ክበጽሕ ኣይሽገርን እዩ። ወይ ከኣ ስጉምቲ ንምውሳድ ብዙሕ ኣይጽገምን እዩ። ርእሰ ተኣማንነት ዘይብሉ ሰብ ኩሉ ግዜ እንታይ ዝጽበ? እዚኣን እዚኣን ክገብር ደልየ ኣለኹ እሞ እንታይ ሓሳብካ ኢሉ ንሰብ ይሓትት እሞ ሰባት ከኣኒ ካብ ቅንኢ ዝተላዕለ ክኸውን ይኽእል እዩ፣ ካብ ዘይምፍላጥ ዝተበገሰ ክኸውን ይኽእል እዩ። ምናልባት ጽቡቕ ዘይኮነ ሓሳባት ወይ ከኣ ዘይተባብዕ ግብረ መልሲ ክህቦ ይኽእሉ። ስለዚ ኣብ ርእሱ ምትእምማን ስለ ዘይብሉ ካብ ሰባት ከኣ ጽቡቕ ዝኾነ ግብረ መልሲ እንተ ደኣ ዘይረኺቡ ነቲ ኣብ ህይወቱ ክገብሮ ዝደሊ ወይ ከኣ ክጠቕሞ ዝኽእል፣ ከርብሖ ዝኽእል፣ ንህይወቱ ክዕቢ ዝኽእል ነገራት ካብ ምግባር ይተርፍ ማለት እዩ። ርእሰ ተኣማንነት ዘለዎ ሰብ ግን ኩሉ ግዜ ናይ ሰባት ኮንፊርሜሽን፣ ናይ ሰባት ተበገስ፣ ግበር፣ ኪድ ዝብል ከይረኸበ ብገዛእ ርእሱ ተበጊሱ ዕላምኡ ሸትኡ ክሃርም ይኽእል እዩ። እዚ ማለት ግና ምስ ካልኦት ሰባት ምትሕብባር፣ ካብ ካልኦት ሰባት ሓሳባት ምቕባል ኣየድልን እዩ ማለት ግን ኣይኮነን። እሱ ኣብ ቦትኡ እንከሎ ካብ ሰባት ሓሳባት ክትቅበልን ርእይቶ ክትቅበልን ዘተባብዑኻ ሰባት እውን ክህልዉ ይኽእሉ። ምትብባዕ ካብ ሰባት እውን ክትቅበል ጽቡቕ እዩ። ግን እቲ ዝዓበየ ነገር እንታይ ዝብል ዘለኹ፣ ርእሰ ተኣማንነት ተደሃሊካ ብገዛእ ርእስኻ ደው ክትብል ዓቕሚ ኣለካ ማለት እዩ። ብገዛእ ርእስኻ ደው እንተ ኢልካ ከዓኒ ዕላማኻ ንክትሃርም፣ ነቲ ዝደለኻዮ ነገር ንክትበጽሕ ኣይትሽገርን ኢኻ ማለት እዩ። እቲኣ ሳልሰይቲ ኸ እንታይ እያ? ኮሚትመንት ወይ ከዓኒ እዚ ተወፋይነት ማለት እዩ። ከም ዝበልናዮ፣ ይጽንሓለይ፣ ጽባሕ ክገብሮ፣ ከርክበለይ ዝብል ኣዝዩ ሓደገኛ ምዃኑ ርኢና ኣለና። ስለዚ ከርክበለይ ከይበልና ሎም መዓልቲ ክንገብሮ እንተ ጀሚርና፣ ኣብ ርእስና ከዓኒ ጽቡቕ ዝኾነ ምትእምማን እንተ ሃሊና፣ እታ ሳልሰይቲ ባእታ ኣዝያ ኣገዳሲ ከ እንታይ እያ? ኩሉ ግዜ ብተወፋይነት ክትሰርሕን ክትዓይን ክትጅምር ከለኻ፣ ሰብ ዝበዝሖ ኩሉ ክትበጽሕ ትኽእል ኢኻ። ወይ ከዓኒ ንስኻ ዝሓሰብካዮ፣ ንስኻ ከም ዕላማ ዘቐመጥካዮ ነገራት ክትሃርሞም ብዙሕ ኣይትሽገርን ኢኻ ማለት እዩ። ስለዚ ክቡራት ኣሕዋት፣ እንታይ ክብለኩም ደልየ፣ ክትገብርዎ እትደልዩ ነገራት ተደሃልዩ፣ ክትበጽሕዎ እትደልዩ ዕላማ ተደሃልዩ፣ ክትረኽብዎ እትደልዩ ዓይነት ክእለት ወይ ዝኾነ ዓይነት ክኸውን ይኽእል እዩ፣ ዓይነት ንብረት ክኸውን ይኽእል እዩ። እንተ ደሃልዩ፣ እንተ ደኣ ይጽንሓለይ ከይበልና ሎም መዓልቲ ጀሚርና ክንሰርሕ እንተ ደኣ ጀሚርና፣ ካብ ሎሚ ጀሚርኩም ነቲ ዝደለኹሞ ነገር ንክትበጽሑ እንተ ደኣ ስጉምቲ ወሲድኩም፣ እንተ ደኣ ተበግሶ ወሲድኩም፣ ኣብ ገዛእ ርእስኹም ከዓኒ ጽቡቕ ዝኾነ ርእሰ ምትእምማን ሃልይኩም፣ ኣብ ዙርያኹም ብዘሎ ሓሳባት፣ ኣብ ዙርያኹም ብዘሎ ኣሉታዊ ዝኾነ ጽልዋታት ከይተገደስኩም ወይ ከዓ ከይተጸለኹም፣ ነቲ ናይ ህይወትኩም ዕላማን ሸቶን ክትሃርሙ ብተወፋይነት ክትዓዩ እንተ ጀሚርኩም፣ ክትበጽሕዎ ዘይትኽእሉ ዕላማ ኣይክህሉን እዩ። ሓሳባትካ ወይ ኣእምሮኻ ከቑሮ ዝኸኣለ ሓሳባት ኩሉ እንተ ደኣ ብተወፋይነትን ርእሰ ተኣማንነትን ክትሰርሕ ጀሚርካ፣ ክትበጽሖ ትኽእል ኢኻ። ስለዚ ኣሕዋት ሃየ፣ እታ ዝበለጸት መዓልቲ ነቲ ዕላማና ክንሃርመላ ንኽእል፣ ነቲ ዕላማና ክንበጽሓላ ንኽእል፣ ወይ ከዓ ንስጉምቲ ናብ ዕላማና ገጻ ክትወስደና ትኽእል፣ እታ ዝበለጸት መዓልቲ ሎምን ሕጅን እያ እሞ፣ ነቲ ዘለኩም ሓሳባት፣ ነቲ ዘለኩም ምኽሪ፣ ነቲ ዘለኩም ዕላማ፣ ነቲ ዘለኩም ባህጊ ንምህራም ወይ ከዓ ንምብጻሕ ሃየ ተበገሱ፣ ሎም መዓልቲ ስጉምቲ ውሰዱ። ምሳኻትኩም ዝጸናሕኩ ተስፎም ሓውኹም እየ። ካብቲ እቲ ጠቓሚ ዝብል ዩቲዩብ ቻኔል ዘቕርበልኩም ዘለኹ ብዙሕ ንህይወት ዝጠቅም፣ ውልቃዊ ዕቤት ዘምጽእ፣ ሓበራዊ ዕቤት ዘምጽእ ብዙሕ ኣገዳሲ ኣርእስታት ሒዘ ክመጻኩም ስለ ዝኾንኩ፣ ተቋደስትን ተኻፈልትን ናይዚ ክቡር ዝኾነ ሓሳባትን ስነ ሓሳባትን ብሕጂ ዝመጽእ ንኽትኮኑ ሳብስክራይብ፣ ላይክ፣ ሸር ምግባር ኣይትረስዑ። ሕጂ ሕጂ ሳብስክራይብ ግበሩ። ብጣዕሚ የመስግነኩም። ምሳይ ስለ ዝጸናሕኩም የቐንየለይ። ብሩኽ ግዜ ንኹልና።